ሰራዊቱ ጀነራሎች አዲስ የኤርትራ ካርታን አስተዋውቋል። በሻዕቢያ በኩል በበጎ የማይታየው ካርታ አሰብን ወደ ኢትዮጵያ የጠቀለለም ሆኗል። ለብልጽግና ሞታለሁ እያሉ ወታደሮቻቸውን ሲያስገድሉ እንጂ እርሳቸው ሲቆስሉ እንኳን የማይታወቁት ግን ደግሞ ካድሬ ሳይሆን ወታደራዊ አዛዥ እንደሆኑ የሚገልጹት የኮማንዶና የአየር ወለድ አዛዡ ሌትናንት ጀነራል ሹማ ብደታና አጋሮቻቸው በብላት የወታደራዊ ማሰልጠኛም ወጣቶችን ለማስመረቅ ተገኝተዋል። የነዚህ መቼም ካብ ጊዜ ናብ ጊዜ ቅስቀሳ ናይ ብልጽግና ኣብ ልዕሊ ኤርትራ መግለጺ ዝርከቦ ኣይኮነ ወይ እውን ብኸመይ ከም ትገልጾ ዘሸግር እዩ ድሓን 2-3 ሪፖርት ክንህብ እሞ እቶም ወታደራዊ መኮንናት ናይ ብልጽግና ዝኽተልዎ ዘለዉ ኩነታት ንምንታይ ኣብዚ እዋን እዚ የድሉ ኣሎ ክንርኢ ክንፍትን ኢና። ኢትዮጵያ ካርታ እንግዲህ በዛሬው ዕለት ዲስፕሌይ ተደርጎ ነበረ በምትመለከቷቸው ሚሊተሪ ኦፊሻሎቻችን በኩል ማለት ነውና በብላቴ የሚገኘው የወታደራዊ ማሰልጠኛ ተቋም ውስጥ የነበሩ ወታደሮች ሰልጥነው እንግዲህ በሚመረቁበት ሰዓት ላይ የምርቃት መርሃ ግብራቸው ላይ እንግዲህ ይህ ምስል የታየው ማለት ነው። ሕጂ እዚ በብዝሒ መንገዲ ናይ ኢትዮጵያውያን ዝስራሕ ዘሎን ዝግስገሰሉ ዘሎ ምክንያት እዩ። እዚ ኸ ንነዊሕ እዋን ክንሪኦ ፀኒሕና ኢና። እታ ኮር ናይታ መልእኽቲ ዝብልዋ ዘሎ እታ ቀንዲ መልእኽቲ ነዚ ትግበር ዘላ ዝብልዋ ዘሎ ካበያ ትበገስ እንድሕር ኢልኩም ኣብዚያ ስምዕዋ። ብተደጋጋሚ እየ ዝነግር ዘለኹ ናብዚ ቻነል እዚያ ኣብዚ ዝብላ ገለ ካሊእ ሓደ ጀነራል ዝበላ ስምዕዋ። አሁን ላለው ትውልድ መልእክት ሰጥቶ ይሄን ስንቅ አስታጥቆ ሪጌይን ማድረግ አለብን የሚባለውም በዚህ ምክንያት ነው። አራተኛው የባህር በር ለኢትዮጵያችን ታዲያ ምን ሆነው አሁን እንመልስ እናገኘው ሪጌይን እናድርግ ስንል ምናችን ነው? የመጀመሪያው ነገር ይሄ ጉዳይ የኢትዮጵያ ብሔራዊ አጀንዳ ጉዳይ ነውና ማንም ከዚህ ጋር እየለጣጠፈ ሊያደናግረን ቢሞክር ወግድልኝ ይሄ የብሔራዊ አጀንዳ እንጂ ከነዚህና ከነዚህ ጉዳዮች ጋር የሚገናኝ አይደለም ብለን ልንሟገትና እርስ በራሳችን በዚህ ጉዳይ ልንተናነጽ ይገባል። ሕጂ እንታይ ዝብለና ዘሎ ማለት ገለገለ ሰብ እኮ ኢትዮጵያውያን ድሌታቶምን ኩነታቶምን ብግልፂ ኣብ ዝገልጹልና ዘለዉ ናይ ልቦም እኳ ኣይኮኑን ዝብሉኻ ኤርትራውያን ኣለዉ። እንተ ዓደሲ ኣብ ልቦም ዲኹም ዘለኹም እየ ዝብሎም ኣነ። ኣነ ናተይ መልእኽቲ ኩሉ ግዜ እንታይ ዝብል ናተይ ዕላማ እንታይ ዝብል እዩ ዘሎ መሲልኩም ንጸላኢኻ ዝብሎ ከምዚ ማለት እዩ ይኸውን ኢልካ ናብ ፖዚቲቭ ክትርጉሞ ምፍታን ሓደጋ ናትካ ኣቃሊልካ ምርኣዩ ዝብል እምነት ኣለና። ምክልኻል ናይ ኤርትራ ወይ እውን መንግስቲ ናይ ኤርትራ እንታይ ዓይነት ንባብ ኣለዎ ነዚ እንታይ ዓይነት መደምደምታ ይበፅሕ ኣሎ እንታይ ዓይነት ውሳነታት ክወስድ እዩ ኣብ ካልእ ግዜ ክንሪኦ ንኽእል እዩ። መንግስቲ ኤርትራ ድልውነት ከም ዘለዎ ብዙሕ ነገር ወይ እውን ነቲ ኩነታት ሲሪየስ ከም ዝወስዶ ኩሉ እቲ ምንቅስቃሳት ናይ ፅምዶ ይኹን ናይ ካልእ ንሪኦ ኣለና፣ ብዲፕሎማሲ እውን ንሪኦ ኣለና። ብሓፈሻ ግን ኣነ እንታይ ዝደሊ ዘለኹ ናይ ቀደም ዝነበሩ ጀነራላት ምሩኻት ዝነበሩ ዘይኮኑ ተወለድቲ ናይ ዝዓለየት ወይ እውን ናይ ከምዚ ወይ እውን ብልፅግና ብኢማራት ተደፊኡ ከምዚ ዝብል ዘሎ ንኢማራት ኣጀንዳ ከምዚ ዝብል ዘሎ ምሽ ንብል ኢና። እንታይ እዮም ዝብሉና ዘለዉ? ኖ ነፍስኹም ትጥምሩ ኣለኹም፣ ንሕና እዚ ሃገራዊ ኣጀንዳና እዩ፣ ንሕጂ ጥራይ ዘይኮነስ ንዝመፅእ ወለዶ ድማ ከነስግሮ ኢና ይብሉና ኣለዉ። ኣነ ድማ ነቲ መንእሰይ ኤርትራ ምስ ኢትዮጵያ ድሓን ቁሩብ ተደናጊሮም ስለ ዘለዉ እምበር ሓደ ህዝቢ ኢና ብሓደ ክንሰርሕ ኢና ኢሉ ክምጉተን ንዝፍትን ወይ እውን ኢሊት ናይ ኢትዮጵያ እንታይ ዓይነት መረዳእታ ኣብ ልዕሊ ኤርትራ ከም ዘሎ ክሳብ ቅጭ ዝመፆ ነቲ ሰብ ገለ ኣለዉ እንታይ ዝብሉኒ ስለምንታይ ካ ምስ ኢትዮጵያ ከተፃልኣና ትደሊ ዘለኻ ርዲብ ትብል ዘለኻ ይብሉኒ። ዳትስ ዋይ እንዲ ኣነ ናቶም ዘረባ ደምፃልካ ዘለኹ ናተይ ትንተና ሂበከ የፃልኣካ ዶስ ነቲ ዝብልዎ ዘለዉ ሲ ስለምንታይ ኤርትራውያን ዝሰምዕዎ ኣለዉ እዩ እቲ ዘረባ። ነቶም ውሕዳት ከም ኢልኩም ትፅሕፊ እየ ዝዘረበኩም ዘለኹ በዓላቶም ጀነራላቶም ሚኒስተራቶም ንዩኒቨርሲቲ ፕሮፌሰራቶም ዲፕሎማሲ ሓለፍቲ ናቶም ሚኒስትሪ ጉዳያት ወፃኢ ናቶም ፕራይም ሚኒስተር ኣቢ ናቶም ኣይዶን ኖ ፕሬዚደንት ናቶም ቀደም ዝነበረ ይኹን ሕጂ ዘሎ ይኹን ኩላቶም ተመሳሳሊ ብዛዕባ ልኡላውነትና ግዛታዊ ሓድነትና ብዛዕባ ህዝብና ብዛዕባ ሃገርና ዘይበልዎ ነገር ዘይቀስቀስዎ ነገር ኣለዎም እዩ። ስለዚ እቲ ማሕበረሰብ ዓለም ደይመደይሉ ይሻለል ክብሎም ደልዩ ዘሎ ኩናት ይደልይኹም ዘለዉ ሪቦም ኣሎ ደው ከብሎም ድማ ወይ እውን እቲ ክገብሮ ዝደሊ ድማ ኣንሕና ክንሕግዘኩም ኣይንደልን ኢና እቲ ናይ ማሕበረሰብ ዓለም ዝብልዎ ዘሎ ማለት እዩ። ኩናት ክትገብር ተኮይንካ ንቀይሕ ባሕሪ ወይ እውን ንፀጥታ ናይቲ ዞባ ሓደጋ እንተፈጢርካ ክንስሃለካ ኢና። ካብ ወፃኢ ክትገብሮ ትኽእል እንተለካ ግን ከም ሽጣራኻዮም ኢሎሞ ዘሎ እታ እናበባ እዚያ እያ ማለት ሕብረት ኣፍሪቃ ይኹን ዩኤን ይኹን ከምዚ ፍልይ ዝበለ መጠንቀቕታ ወይ እውን ትሬትስ ወይ እውን ከምዚ ኮንሰርን ከም ዘለዎም ኣይገልፁን እዮም ዘለዉ። ስለዚ ካርታ የውፁ ናጽነት ናይ ኤርትራ ይክሕዱ ልኡላውነት ናይ ኤርትራ ግዛታዊ ሓድነት ናይ ኤርትራ ውዕል በቢን ናይ ኣልጀርስ ይኹን
زي كحدوون زي طلمون ነገር يلن so far ስለዚህ እዛ ኩነታት እዚያ ናበይ ክትቅጽል ትኸውን ምክንያቱ አብይ አሕመድ ናብ ኤርትራ ኩናት ክገብር ተኮይኑ አንተን አገዳሲትን ክልተ ቫሪያብልስ አለው ውሽጣው ኩነታት ናቱ ሕማቅ አሎ ገለገለ ዝንግደፎ ናብ ኤርትራ ኩናት ንክገብር ቀዳማይ አገዳሲ ግደናይ ኢማራት ይኸው ኢማራት እንታይ ትብል እንታይ ከተገብር እዩ ምክንያቱ እስራኤል ክትብል ትኽእል እስራኤል አብኩም የላ ናታ አጀንዳታት አለዋች ሓደ ናይ ብልጽ ናይ ኢትዮጵያ ኩናት ንክትገብር አሜሪካ ይኹን እስራኤል የለውናው بحساب الجوخ بلو خليهم كيف فتنك بلو خليهم قال صارك بقول جن وجناتو فاينانس كجبر وجن دلونا تبلهم نتنياهو أبوش تعدو بزعك صارت هذا قاتي موصل زلوا this not gonna happen إمارات جن جنزبوا من جبوا من حبيت صلوا زلوا نزل كوينات كجبر وزلوا زلوا بتقومكو كتبابعهم ويون فاندخ جبرهم زخل نسيو نسخ أنت يقط مالله next topic نات نسيو أتزحق وسكفالنا إذا معلت زينا زيايا listen Troops belonging to Yemen's Saudi-backed National Shield forces entered the port city of Mukalla. It is the capital of Hadramaut province. They did so regaining control from southern separatists, the Southern Transitional Council, who seized control of the province early last month. This morning at the headquarters of the 2nd Lomitri was a lochum. This is a major development. Abi معبالي ناي بوليتيك كاينا نرزلنا እንታይ ማለትና እዩ እንታይ ዓይነት ስለ ዘጋጠመ ይክሳዕ ክንዲ ዝዓብዩ ትብሉን ኣለኹም ሓቆም ነቲ ኩነታት ተካተሎ እንተለኻ እቲ ዝዓብየ ፍጻሜ ዘጋጥም ዘሎ ንሱ ድማ ኣብ ዝሓለፈ ብስዑድያ ዝድገፍ መንግስቲ ናይ የመን ሰራዊት ናቱ ምንቅስቃሳት ገይሮም ነቲ ብኢማራት ዝድገፍ STC ዝበሃል ዕጡቕ ጉጅለ ነቲ ሃይድሮማውት ዝበሃል ክወሮን ክጎብጦን ቀንዲ ነቲ ናይ ነዳዲ ቦታታትን እንኮላይ ክሳብ ናይ ኣፍ ደገ ናይ ናይ ስዑድያ ገጹ ዶባት ናይ ስዑድያ ገጹ ክበጽሕ ዝፍትን ዝነበረ ሓይሊ ጠጠው ኣቢሎም መጥራይ ደይኮኑሲ ተገምጢሎም ነቲ ወደባት ኢማራት ተቆጻጽራ ክትቋጸሩ ትደሊ ዝነበረት ቦታታት መንጢሎም ከም ዝሓዝዎ እዮም ዝነግሩና ዘሎም እዛ ካርታ ትርእይዋ ዘለኹም እቲ ሊላ ዝመስል ህስስ ዝበለ ፒንክ ዝመስል ማለት እዩ ናይ የመን ጋቨርመንት እሱ ድማ ብስዑድያ ብቀረባ ዝሰርሕ ዘሎ እዩ ናይ የመን መንግስቲ ዝበሃል مسعودية ما أبسعودية ونيدلت منجستي أشدت كويني زي ما حضر يزبال لذي السيو نزي بوتاتاز تقاطع روزلو سلذي كابزو كله أفتق قاطع روزلو زنبرو أي كالون على الوالتي كالاي أتبجات تري ورا لهم بناب عمان زلو دوبن كم دما أبزي بجات مسل زلو تري ورا لهم نسوتي STC زبال بإمارات زدقة حيلي زق قاطع ربطاي تاك أنت قد داسيت أنا زري هذا اللغن أفتحت تري ورا لهم كم زي روزاز مسل روزاني نحن بلون غل ويكا سمي يعود مسل قلنا بروزا قص وزغدا ويا لنا حبرتات قرب تجمع لنا ذكر نسيو حق زاني غن حبرتات زيادة صغيرة نفعت أنا هناك قطعيان بيجان كأي حين قالن وي سمي يعود هاد مرتي من جزء الحبرتات قرب تجمع لنا ذك تبعتي بحال زغني جوكا سايد وزاجريفنا فتا تري ورا لهم بجاف تحت دلا الساتا كمير تراوخين كهتري خلها the most serious زغنة territory كاب يمني سلامتاي كتا أفيت أسد كتا أفيتنا زلوا أزيا قداسي إن كل وشت أتيهم تاريخهم مدما استراتيجي كوين بوتات نابنت أبزيا كارتا كبكمي look at this إذا ودبات زي كتا أبيرترا لجيب زلوا كناتاتيو بتدي سيتات بعد حنش تبعال كله زي إمارات يهتقوا زلا سلازي إمارات أب يمن كتعوات مالك كل زدلي تكتجبر تخل مالك نيرترا حدقا كم زنبرو منكسير ترى صبغ يريد فلت نير that's why تعبار سيف زجبر زلوا كنتات أكيد تسمع رافيبو بزكد بزل على تنكع زريو زنبرة زريو زلا وداينا السودان كمون السعودية زجبر زلوا شركة كاب زيرو تبقى سيكون ما هني هذا إمارات بحال مس إسرائيل بسومالي لاند حيزو بتكيه بحرد ما في جبتنا إيرتران زلوا تارجت كتريا غلقة أبي أحمد صرف دف زبلو زلوا عند إيرترا بزخونة يقولنا بعصب زجبر متقعتي أبي أحمد تدبقس يلوم إتدرونات نايزي بلتسجنا ناي إمارات أبتي ودسيتات ناي حنيشن قالن أبو ناي درون بيز جرام اللويز بار كابو نتبي إيرترا دمت حيل بحرين قالن حجز كبويت مدب نيرو سلزي إذا كنتات زي أب كم زي كنتات كله يمن تدقفوا زل حيلي إمارات تدقفوا زل عب يمن حماق سعرت يقاتم الله من هالبات كم إيرتراوي حقوس ويكا دسي بالكاكب لكا بكوينات دسك بلنا يكلني انت خوني اتنا عاقا خاطف الزل زنبرة صلاي بخالوت حيالات كسعر كله نسخ هدما
أتسقعت ناتكا كم قول كله كتر خلا خدمة زي حجوس نجار يكون سلازي أب السودان بسراويتنا السودان RSF تسقفين العالي نيو جزء يقو حفالك بحال كله أبي من دما سعودية بتجبروا زلا من قص مزي نساء تسلطنا زلا نساء دما بأيرنا تساتفت كبيت زخون السجون تجبروا زلا حلو فعليفا ساكت ترى نجارون كم زي كونه كم زي زلنا جي إتكونتات ناي مسفع فح زلو عقمي كم زمسل زلو إيزرينا زلو. This is a very serious. تي كارتات كم معلتي تغير زلابو because you cannot really predict exactly entire قات مالو ولا تمحبر سبع علمون confuses زخونه نجاري زلو. تي وجوجن ترى وجو كم زي كونه أبز سمعوهم كمان. Or the tensions between the Yemeni government and separatists is growing louder. In the latest, at least 80 troops from Yemen's secessionist Southern Transitional Council, or the STC, have reportedly been killed in fighting Saudi-backed forces and strikes since Friday. This is the exact moment when a strike hits the Southern Transitional Council in Say. كم تري ورد لهم أبز كوينات زي سعودية تدقفوا دل حيلتات كبيت زخونه مدقعتي قبرهم زلون نتي سراويتنا بإمارات تدقف سنة برد ما خم تري ورد لهم بزح قتلتون تقتل لهم كم زلا مالتي سلزي زي ترى ناي تشور كوينات ناي بزربات رايز قبر زلو كوينات هيكونن كينود سقريب حانت بزيا أكد داسيت معرف زلا سلمنتاي إمارات عبقى قافت ما ويونت استسي أبسمعوه. Alvaro, who's covered the region, of course, extensively. Welcome, Hashim. We'll talk about the government troops in a second. But firstly, the SDC have said that this is a genuine opportunity for serious discussion, which actually isn't saying very much, is it, other than a willingness to talk. So what do you think we can expect from this? Well, I think the SDC realized that it's the beginning of the end. And they saw their troops completely routed in different parts, particularly in Hadramaut and Al-Mahra. And, you know, with the backing that Saudi Arabia has for the internationally recognized government, STC was left with two options: to fight until the end, but with the cover that Saudis are providing, they knew that it was going to be just a matter of. ስለዚህ እንታይ ዝብል ዘሎ እዚ ሓይልታት ብኢማራት ዝድገፍ ዝነበረ ሓይሊ ነቲ ብስዑድያ ዝድገፍ ዘሎ ሓይሊ ነቲ ብዓለም ደረጃ ዝድገፍ መንግስቲ ማለት እዩ ናቱ ሰራዊት ማለት እዩ ክዋግኦ ኣይክእልን እዩ ኣማራፂ የብሉን ስለምንታይ أبايتا كواغو مخالة نيرو أتساقم جن سعودية نا أير كافر تقبر لهم الله مالتها مالتيو نتي علامات ريا معبول أطوارن ساتلايتاتنا اللوا نعوريا بنفرت جيرات ولو علا حجي ناي نفرت كافر إمارات كقبر لهم هيتخلينا نتوم يستسي سلمتاي مخنياتي بالله سعودية ناشونال سيكوريتي ناتي إذا حتى قدايت بالله كالا يدما ناي يمن علم زدقفو منقستي أقوى سعودية يزرلو سلد دقفنا سعودية ما يدللو وقمت قالوا اتي إمارات تدقفو زلا حقر كنتسنز دليو سلزة علم لخاوي حقي زخبر سلزة كونه ناتا متتتا وابتو كينات هذا جنيا دامبر حق علم زتحز دامبر بحق علم زدقة فايكون سلزي إمارات نسا تسلطون زنبرات انت نتحقر كما أغلاتو دليو زنبرات حيلن بنفرت يرا كم تناي سعودية حقس كتبوا يتخنيا نعم definitely limit كله يخلقوني يمزولو زلو سعودية بخمسك أسئلة كساب كندزي تقو أثر انتلا إمارات مودتا زخول جنزب ينفس جبرتون قالن نخول سقيلا كترويا يعني مبال كبت كبل غليب لو بخالد ما أبت كارتا تمليسنا ترينا هون كتعازلكم أبزي كارتا تمليسنا نريد أنا أبزي تريهم سومالي لاند زبحال دما أبتي بوتاتي كتو وقت كل لكم أنا أكال كارتا نيراتني بكارتا زيادة برز بلاكا أنا نتسب بكارتا تري ويدس بلاكا كردوز غلي زبل أبي يمن زلو كنتات نريو لنا دحريلنا إسرائيل نف سومالي لاند تمتسألا أب سومالي لاندون صبوق بيس كم زلوا من يخاطب لا إمارات جرما إسرائيل ونبات يالله يزبال زلوا سلزي next step نسعودية من يكحق جزاز غل ندحريلكا نو ني إماراتي من كحق زاي خل تلك إسرائيل كحق زاز غل إسرائيل دم انتهي مخنيات كفتر خل نحوتك هرم إلى اللخو بمثال مخنياتنا يحوت تتقيمو أب يمن ما تقعتك جمري خل سلزي نتي كياس نتزول لوكينات نمغيار وينمغل باسو نايحوت تبل كارد تتقيم إسرائيل من البعد قال فتصامي قال نجارك جبري في التنخون إذا فتصامي زيادة ما زي تدلي unintended consequences يبلوزي زي تدلي فتصامي دما سحيبة مزيالله انتهيت زي تدلي ويون بزح سب زي تصبي وكنتات هابزين دحري الكادما look at this there's a very interesting development حجز كهذا له بدرجة على مالتيو for example أبزي بفيديو ببزحات شركة كبروا نرلنا أبتي صوتها تريوز لهم سعودية
ምስ ኢማራት ኣብ የመን ዝገብርዎ ዘለው ክርክር ተመሳሳሊ ድማ ቱርኪ ምስ ኢማራትን እስራኤልን ኣብ ሶማልያ ክርክር ይገብሩ ኣለዉ ስለዚ ስዑድያ ምስ ቱርኪ ዘለዎም ዝምድና ወላ እኳ ፅቡቅ እንተነበረ ብቅፅበት ኣብ ሓደ መስመር መፅኡ ኣሎ ክልቲኦም ሓደ ዓይነት ፀላኢ ኣለዎ እቲ ሓደ ዓይነት ፀላኢ ድማ ይሰዓር ኣሎ ይርእዎ ኣለዉ ኣብዚኣ እዋን እዚኣ ብሓደ ኮይኖም ተሰሪሖም ነቲ ኩነታት ናይ ምቕያር ተኽእሎ ዝበለፀ ቻንስ ኣለዎ እሶም ዝበለፀ ዕድል እንተለካ ነቲ ሞመንት ክትገብሮ ትጥቀመሉ ኤርዶዋን ትፈልጦ ነገር ተለዎ እሱ ኦፖርቹኒቲስ ብኮታት መዝሚዝካ ነቲ ተፈጥሮ ሃጓፋት ማክሲማም ስኩዝ ምግባር ስርሑ እዩ ኤሮጳን ራሻ ምስ ተባእሱ ካብ ክልቲኦም ክበልዕ ጀሚሩ ከምኡ ዝገብር ከምኡ ድማ ኤሮጳ ተሸጊሮም ምስ ረኣዩ ናብ ቻይና ገፁ ከይትፈትኑ ምስ ቻይና እውን ገለ ገብር ከምኡ ድማ ራሽያ እናተዳኸመ ምስ ከደ ድማ ናብ ኣሜሪካ ተመሊሱ ድማ ምስ ኔቶ ፅቡቅ ኣበርክቶ ክገብር ኢሉ F35 ካብ ኣሜሪካ ክገዝእ ይፍትም ገለ ሃገራት ከኣትዋ ፊንላንድ ስዊድን ከኣትዋ እዮም ዝተባህለ ሓረካት ገይሩ ኩሉ ግዜ ነገራት ስኩዝ ናይ ምግባር ንነገራት ፀማሚቑካ ረብሓኻ ምግባር ዝፈልጥ መራሒ እንተሎ ኣነ እኳ ይፈትዎን እቲ ባህሪ ግን ንሃገሩ ኣብ ዝኾነ ይኹን መንገዲ ከርባሓ ዝደሊ እዚ ኤርዶዋን ዝበሃል እዩ ኣብቲ ኩነታት ብቐጥታ ምትእትታው ገይሩ ከም ዘሎ ዝገልፅ ሓበሬታ ወፂኡ ኣሎ ክንሪኦ ኢና ሓደ ካብቲ ዝበሃል ዘሎ ኩነታት መጀመርያ ስዑድ ዓረብ ዲፕሎማሲ ናታ ብፅዑቕ ትሰርሓሉ ከም ዘላ እዩ ዝንገር ዘሎ እንታይ ትገብር ኣላ እዩ ዝበሃል ዘሎ ድሮ ናይ ጅቡትን ናይ ሶማልን ሚኒስትሪ ጉዳያት ወፃኢ ናብ ስዑድያ ናብ ሪያድ ይኣትዉ ከም ዘለው ዝገልፅ ሓበሬታ ሪኢና ኣለና እዚ ንምንታይ ዘድሊ ዘሎ እንድሕር ኢልና ቢካዝ ጉዳይ ናይ ሶማልያ ቱርኪ ዝያዳ ተሳትፎ ኣለዋ እንድሕር ኢልና ስዑድያ ግን ትድግፎ ነይራ ግን ሕጂ ኸ ኣግረሲቭሊ ኣብ ጉዳይ ናይ ሶማልያ እውን ኢዳ ክትቱ ጀሚራ ኣላ ስለምንታይ ናይ ሶማልያ ምምቕቓል ተመሳሳሊ ኣብ የመን ዘጋጥም ዘሎ ኩነታት ስለ ዝኾነ ስለዚ ናይ ሶማልያ ልኡላውነትን ግዛታዊ ሓድነትን ንኽትግበር ፃዕሪ ምግባር ኣብ ነቲ ናይ ሶማልያ ስቂላ እንተሪኣቶ የመን ከምኡ ክትምቀል እያ ንሓደ ማሓደጋ ክኸውን እዩ ስለዚ ኮለ ጌና ማሕበረሰብ ዓለም ንዝቃወሙ ዘሎ ንስኻ እውን ኢድካ ክትእትወሉ ኣለካ ፕሬዚደንት ኤርትራ ፅቡቅ ዝኾነ ቅስቀሳ ዝገበረ እዩ ዝመስል ምናልባት ኣብታ ተርኒንግ ፖይንት ኣብታ ነጥበ መቐይሮ ይከይዱ ንስዑድያ ካብኡ ጀሚሩ ስዑድያ ንጉስ ናይ ስዑድያ ግልፂ ዝኾነ ምንቅስቃሳት ክገብር ኢና ንርኢ ዘለና ሕጂ ኤርትራ እያ ከምኡ ጌራቶ ይብል ኣለኹን ከዚ ሶፊስቲኬት ዝኾነ ኣድቫይዘርስ ኣለዎ ግን እቲ ሞመንት እቲ ግዜ ልክዕ ፅቡቅ ገይሩ ተራኺቡ ኣሎ ማለት እዩ ስለዚ ከም ትሪእዎ ዘለኹም ናይ ሶማልያ ናይ ጅቡትን ተዓዲሞም ኣለዉ እዩ ዝበሃል ዘሎ ካልእ ብዙሓት ባዕሎም ካብ ዝብልዎ ዘሎ እዚኣ ቻርቲ እየ ዝብርዋ ኣለዉ ኢትዮጵያ ሚድያ ኢትዮጵያ እውን ድሮ በፂሓቶ ኣላ እንታይ ዝበሃል ዘሎ ቱርኪ መግለፂ ውፅኡ ኩነታት ናይ የመን ብቐረባ ንከታተሎ ኣለና ልኡላውነትን ግዛታዊ ሓድነትን ናይ የመን ክትግበር ኣለዎ ኢሉ እዚ ማለት ድማ ብወቅዒ ኣብ ጎኒ ስዑድያ ኣለኹ ማለት እዩ ምክንያቱ ስዑድያ ኣብ ሶማልያ ይኹን ኣብ ሱዳን ይኹን ኣብ የመን ልክዕ ከም ኤርትራ ወይ እውን ከም ካልኦት ሃገራት ልኡላውነትን ግዛታዊ ሓድነትን ክኽበር ኣለዎ ይብላ ኣላ ትብል እያ ትብል ዘላ ብግምጣሉ ኢማራት ድማ ነቲ ልኡላውነት ከተፍርሶ ሓደሽቲ ሃገራት ክትምስርት ንዓዓ ዘርብሑ መጋበርያታት ትገብር እያ ትደሊ ዘላ ስለዚ ኢማራት ኣትዩ ምስ ግብፂ ቱርኪ ምስ ስዑድያ ብቐጥታ ይሰርሕ ከም ዘሎ እዚ ከዓ ስዑድያ ድማ ብቐጥታ ምስ ግብፂ ምስ ሱዳን ምስ ጅቡቲ ምስ ሶማልያ እውን ክሰርሕ ምዃኑ ኤርትራን ጅቡትን ድማ ኤርትራን ጅቡትን ክልቲአን ኣብ ኩናት ዘየለዋ ኮይነን ግን ብቐጥታ ምስ ስዑድያ ቀጥታዊ ርክብ ዘካይዳ ዘለዋ ሃገራት እየን ስለዚ ሆል ሪጅን ሙሉእ እቲ ዞባ ውህደት ፈጢሩሎ እዩ ዝበሃል ዘሎ ዞባ ጥራይ ዘይኮነስ ርሕቕ ዝበሉ ሓይልታት ግን ኢድ ዘለዎም ኣብቲ ዞባ እውን ውህደት ፈጢሮም ኣለዉ እዚ ውህደት እዚ ድማ ንኤርትራ እቲ ዝበለፀ ኩነታት እዩ ግን ክትጥቀመሉ ክትክእል ኣለዋ ክትጥቀመሉ ማለት ኣብ ከምዚ ሞመንትስ ኣብ ከምዚ ኦፖርቹኒቲ ምስ ስዑድያ ክግበር ዝኽእል ናይ ሴኩሪቲ ይኹን ናይ ቁጠባ ዲልስ ከምዚ ዓይነት ኣገዳሲ መድረክ ከሎ እዩ ክግበር ዝኽእል ስለምንታይ ከምኡ ንብል ኣለና ኣብዚ ኢትዮጵያውያን ባዕሎም እንታይ ይብሉ ኣለዉ ቱርኪያ ክሎዝሊ ፎሎዊንግ ዴቨሎፕመንትስ ኢን የመን ሶማልያ ፕሬዚደንት ኤርዶዋን ቴልስ ሳውዲ ክራውን ፕሪንስ ስለዚ ቱርኪ ነቲ ጉዳይ ኣብ የመንን ሶማልን ዘሎም ብቐረባ ትከታተሎ ከም ዘላ እዚ ድማ ነቲ ኩነታት ብፖለቲካ ናይ ቋንቋ ክትርጎም ከሎ እዚ ንስዑድያ ኣብ ጎኒ ከለና ማለት እዩ ትርጉሙ እዚ ከዓ ነቲ ኩነታት ናይ ዞባና ንኣብይ ኣሕመድ እዚ መርድእ ክኾኖ ዝኽእል ኩነታት እዩ ምክንያቱ ካብ በዓል ቱርኪ ኣፅዋር ክገዝእ ዝደሊ እዩ ተዲውን ናይ ቱርኪ ሓገዝ ዝደሊ እዩ ናይ ቱርኪ ደገፍ እውን ዝደሊ እዩ ዝረክብ ዝነበረ እውን እዩ ስለዚ ናብ ቱርኪ ንኢትዮጵያ ጠሊማ ናብትን ክትከይድ እያ ይብል ኣለኹን ቱርኪ ማራ ናይ ረብሓ ሃገር እዩ ንእስራኤል እናተቃወመ ንእስራኤል ነዳዲ ክሸይጥ ዝኽእል ሃገር እዩ ስለዚ ኣቕሊልካ ዝረአ ይኮነን ግን ናይ ቱርኪ ፖዚሽን ናብ ስዑድያ ገፁ ዝዚ ምባሉ ኣብቲ ናይ ዞባና ዘለዎ ኩነታት ንኢማራት ኣዝዩ ከቢድ እዩ ምክንያቱ ሪጅናል ኮምፒቲሽን ስለ ዘሎ እስራኤል ድማ ኣብ ካልእ ናይ ኢራን ኩናት ትሓስብ ስለ ዘላ ወይ እውን ካልእ ዓበይቲ ጉዳያት ትሓስብ ስለ ዘላ ከምቲ ካልኦት ሃገራት ዝገብርዎ ዘለው
ቀጥታዊ ምትእትታውን ቀጥታዊ ተሳትፎን ንክትገብር ሜይቢ ቀዳምነት ክህልዋ ክእል እዩ ስለዚ ኢማራት በይና ኣንጻር ሕግታት ናይ ዓለም ከምኡ ድማ ኣንጻር ዓበይቲ ናይ ዞባውያን ሓይልታት እያ ትንቀሳቐስ ዘላ ብገዳ ሓቂ ክትሪኦ ከለካ ድማ ሓንቲ ዘረባላ ኣብዚ ከባቢና ዝሰምዓ ዘለኹ ቅድሚ ሕጂ ትዝክርዎ ኮይንኩም ናይ ሃገራት ዓረብ ንቀጠር እንታይ ገይሮማ ነይሮም እዩ ዝበሃል ሓደ ዓብይ ብሎኬድ ገይሮምላ ከም ዝነበሩ ዝዝከር እዩ ከምዚ ብኩሉ መንገዲ ዕፅዋ ፈጢሮምላ ከም ዝነበሩ ይዝከር ስለዚ እቲ ከምኡ ሽዑ ዝነበረ ዕፅዋ ምናልባት ኣብዚ እዋን እዚ ክመፅእ እንድሕር ክኢሉ ሓንቲ ስእሊ ከርእየኩም እየ Bab el Mandeb is located between the Horn of Africa and the southern tip of the Arabian Peninsula. So እዚ ካርታ እዚ እንተሪኢኹሞ ስዑድ ዓረብ ምስ ኢማራት ዘለዎም ጋፕ እንተሪኢኻዮ ኣዝዩ ኣገዳሲ እዩ ስለዚ ኢማራት ቅድሚ ሕጂ ሃገራት ዓረብ ኣብ ዝበኣሳሉ ዝነበራ ግዜ ትዝክርዎ እንድሕር ኮይንኩም ንቀጠር ኤር ብሎክ ገይሮማ ብኤር ስፔስ ናይ ስዑድያ ናይ ኢማራት ናይ ካልኦት ሃገራት ብምሉእ ዓፅዮም ነቲ ሃገር ኦልሞስት ናብ ምፍንጃር ገፃ ከም ትኸይድ ገይሮማ ነይሮም ዝክርዎ ትኮይንኩም ነዚ ስለዚ ኣብዚ እዋን እዚ ኢማራት ከም ትሪእዎ ዘለኹም ንእሽተይ ሃገር እዩ እቲ ኩነታት እናረሰነ እንድሕር ከይዱ ስዑድያ ከምኡ ድማ ግብፂ እኳ ክገብሮ ዝኽእል ኣይኮነን ግብፂ ሱዳን ኤርትራ ካልኦት ሃገራት እውን ኮይነን ኤር ስፔስ ናተን ብሎክ ክገብራ ይኽእላ እየን ንኢማራት ድማ ከቢድ ብድሆ ቀጠር እውን ኣብቲ ጎኒ በዓል ስዑድያ እዩ ዘሎ እዩ ዝበሃል ስለዚ ኢማራት እቲ ቅድሚ ሕጂ ንቀጠር ንክግበር ቀጠር ተጨቢጣ ንሞስሊም ብራደርሁድ ስለትሕግዝ ዘላ ንቀጠር ክነብል ኣለና ኢሎም ዝገበርዎ ምናልባት ተገምቲሉ ናብ ኢማራት ክመፅእ ይኽእል እዩ ዝብል ዘረባን ግምትን ኣሎ ስለዚ እዚ ግምት እዚ ከጋጥም ድዩ ኣይጋጥምን ወይ እውን ናብኡ ደረጃ ክበፅሕ ድዩ እዚ ኩነታት ብሕጂ ክረአ ዝረአ ኮይኑ እቲ ኩነታት ግን ብቐረባ ካብ ግዜ ናብ ግዜ እናማዕበለን እናተሓላለኸን ዝኸይድ ዘሎ ኩነታት ምዃኑ ብዙሓት ኪላታት ይነግሩ ኣለዉ ስለዚ ቱርኪ ኣብቲ ዞባዊ ኩነታት ይመፅእ ምህላው ናይ ቱርኪ ኣብቲ ናይ ቀርኒ ኣፍሪቃን ናይ ቀይሕ ባሕርን ዘሎ ኩነታት ኢዳ ክትእቱ ምጅማራ ነቲ ዲናሚክ ነቲ ዘሎ ኩነታት ብዓብዩ ክቕይሮ ከም ዝኽእል ብዙሓት ኪላታት ይዛረቡ ኣለዉ ኤርትራ ድማ ምስ ኩላቶም ሓይልታት ቀደም ዝነበራ ዲፕሎማሲ ኩነታትን ገዲፍካ ሕጂ ዝበርትዐን ዝሓየለን ዲፕሎማሲ ንክትገብር ክሕግዛ ዝኽእል መድረክ ተፈጢሩ ከም ዘሎ እዩ ዝንገር ዘሎ ከም ትሪእዎ ዘለዎም ሰራዊት ናይ ብስዑድያ ዝድገፍ ሰራዊት ድማ ገስጋሳቱን ምዕባለታቱን እናሓየለ ይመፅእ ከም ዘሎ ኢና ንርኢ ዘለና ሕጂ እንታይ ኢለ መስለኩም ኣነ ኣብዚኣ ዓንተ በዝረኣኹማ ቪዲዮ ትዝክርዋ ትኮይንኩም የሚመረቁ ወታደሮች መዳር ኢትዮጵያ የጠቀለለም ሆኗል ለብልጽግና ሞታለሁ እያሉ ወታደሮቻቸውን ሲያስገድሉ እንጂ እርሳቸው ሲቆስሉ እንኳን የማይታወቁት ግን ደግሞ ካድሬ ሳይሆኑ ወታደራዊ አዛዥ እዚ ካርታታት ናይ ኤርትራና ገበረ ዝርብሽ ዘሎ ብልጽግና እንታይ ይዝደሊ ዘሎ ንዝብል ሓንቲ ጽሕፍት ኣብ ኤክስ ፖስት ገይረ ኣለኹ እንታይ ኢለ ፖስት ገይረ መስለኩም ኤርትራ ስትራቴጂካዊ ህድኣት ነቲ ዝግበር ዘሎ ነውፂ ወይ እውን ቀስቃስ ናይ ኩናት ኤርትራ ብንቅሓት ከምኡ ድማ ብዲፕሎማሲ እያ ክትምልሰሉ ዘላ ወይ እውን ትምልሰሉ ዘላ ኢለ ኤርትራ does not react to noise it moves with strategy ስለዚ ነቲ ቅስቀሳ ዝመፅእ ዘሎ ብዘረባም ተሃዲድን ዘይኮነ ብስትራቴጂ እያ ትምልሰሉ ዘላ ከመይ ማለት ንዝብል ድማ ዋይል ኢትዮጵያስ ፕራይም ሚኒስተር እቲ ብልጽግና ፕራይም ሚኒስተሮም ይኹን ኣቢ ይኹን ጀነራላቱ ናይ ኩናት ፅምእን ናይ ውግእ ፅምእን ዘለዎም ጀነራላቱ ከምኡውን ናይ ካድረታቱ ኣንጻር ኤርትራ ኩሉ ዓይነት ግህፀት እዮም ዝፍፅሙ ዘለዉ ንባሕርና ይኹን ንመሬትና ይኹን ንናፅነትና ይኹን ንልኡላውነትና ይኹን ንህዝብና ንመንግስቲ ንኩሉ እዮም ዝፀርፉ ዘለዉ ግን እንታይ ዝብል ምስላ ድማ ኣሎ ኣንበሳሲ እቶም ንሱ ዝበልዖም ጠለበዱድ እዮም ገለ ኣብ ጥቁ ኮይኖም ተፀሪፎሞ ተሃዲዶሞ ተገለገሎሞምሲ ኣንበሳ ኣብ መወዳእታ ተጠሚና ሓዲዮም ክበለ ወይ እንተመፂኦሞ ክፀርፍዎ ይኽእሉ እዮም ርሑቕ ኮይኖም ወይ እውን ኣብ ዘይርክቦ ኮይኖም ክፀርፍዎ ይኽእሉ እዮም ዘሊሎም መፂኦም ካርሞ እንተመፂኦም እንታይ ዘጋጥሙ we all know እቲ ኩነታት ብኸመይ ከም ዝውዳእ ስለዚ ኤርትራ ድማ ልክዕ ከምዚ ናይ ኣንበሳ ካራክተር እያ ተርኢ ዘላ ዝብል እምነት እዩ ዘለና ሕጂ እንታይ ኢለ ኣብዚ እንታይ ይብላ ኣለኹ እዚ ኩሉ ፕሮቮኬሽን ንምንታይ ክጠቕመና ይኽእል ወይ ኤርትራ ብኸመይ ክትረብሓሉ ትኽእል ወይ እውን እንታይ ውፅኢት የምፃሉ ኣሎ ንኣቢ ቀፃልን ልውላውነት ናይ ኤርትራ ብምትንካፍ መጀመርያ ኤርትራ ምስ ካልኦት ሃገራት ስትራቴጂካዊ ዝምድና ንክትገብር ዋላ መንግስቲ ኤርትራ ዘይደልዮ እንተነይሩ ወይ እውን ዘይመርፆ እንተነይሩ ይግድድዎ ኣለዉ ከም ክገብር ሓደ ምስ ግብፂ ሓድሽ ዝምድና ኣይኮነን ዘለዋ ኤርትራ ነዊሕ ታሪክ ዘለዋ እያ ግን ኣብዚ ሕጂ ንሪኦ ዘለና ናብ ኤርትራ ገፁ ዝግበር ዘሎ ተሓዲድን ፈኸራን ምናልባት መንግስቲ ኤርትራ ቀደም ክገብሮ ዘይደሊ እንተነይሩ ህዝቢ ኤርትራ እውን ደይፍቅድ እንተነይሩ ኣነ ከም ሓደ ዜጋ ናይ ኤርትራ ምስ ግብፅን ምስ ስዑድያን ወይ ምስ ካልኦት እውን ኣገዳሲ ከከም ደረጅኡ ናይ ዲፈንስን ናይ ቁጠባ ዲል ክትገብር ኣለዎ ባህላ እዩ and I am asking for it and I'm campaigning for it
كل جزء قصال كبل يزي ግብፂ ድኽምቲ ድያ ሓይሊ ኣለዋ ዲገለ ዶ ንዓና ተድልየና እያ ምክንያቱ ጎረቤትና ዘሎ ድኹም እዩ ንባዕሉ ግን ዝሕግዞ ካሎ መዓልታዊ ካብ ኢማራት ነፈርቲ ኣፅዋር ዝፀዓና ይኣትዋ ከም ዘለዋ ሳተላይት ኢሜጅስ ወፅእ ኣሎ ቀፃሊ እዚ ኩነታት እዚ ቀሊል ከም ዘይኮነ ወይ እውን ኣቃሊል ካብ ዘይረአዩ ከምቲ ናይ ኢማራት ደረኹም ድማ ኢማራት ብድሕሪ መጋረጃ ድሕሪ ዓሰብ ኣብቲ ደሴታት ናይ የመን ኮይነን ሒዛተን ዘላ ኣብኡ ናይ ድሮን ቤዝ ከም ዘለዎም ዝንገር እዩ ብዙሓት ሓደ ፍሉይ ነገር ኣይኮነን ኤርትራ ድማ ታርጌት ገይሮም ከም ዘለው ማንም ዝስሕቶ ኣይኮነን ፕሬዚደንት ኢሳያስ ባዕሉ ኣብ ኢንተርቪው ዝገለጸ እዩ ስለዚ ብዛዕባ ወደብ ዓሰብ ምስ ግብፂ ዝግበር ዘሎ ከምኡውን ምስ ስዑድያ ዝያዳ ድማ እንተተኻይሉ ምስ ስዑድያ እቲ ዝበለፀ ምስ ስዑድያ እቲ ዝበለፀ ስለምንታይ ከምብል ኣለኹ ምስ ስዑድያ ስለ ደይረኣና ወይ ስለ ዘይተሰምዐ ዘይዛረብ ዘለኹ እምበር ምስ ስዑድያ ካብ ኢማራት ቀንዲ ስጋኣት ዘለዋ ስዑድያ እያ ምክንያቱ ግብፂ ምስ ስዑድያ ግብፂ ምስ ኢማራት ፀብለልትነት ኣለዋ ኣብ ልዕሊ ግብፂ ምክንያቱ ብዙሕ ገንዘብ ኣለቂሓታ ኣላ ግብፂ ተለቂሑ ዘሎ ብዙሕ ገንዘብ ካብ ኢማራት ተለቂሑ ኣሎ ስለዚ ኣንፃር ኢማራት ግብፂ ዘተኣማምን ኣይኮነን ክትብል ትኽእል ኢኻ ብውግድ ኣይኮነስ ክጠልም ይኽእል እዩ ምክንያቱ ገንዘብ ስለ ዘድልዮ ኣንፃር ኢትዮጵያ ጥራይ ግብፂ ዘድልየካ እዚኣ ፈላሊና ክንፈልጣ ኣለና ሽርክነታት ብዙሕ ደረጃ እዩ ዘለዎ ግብፂ ኣንፃር ኢትዮጵያ ኣዝያ ኣገዳሲት ፓርትነር እያ ኣንፃር ኢማራት ክኾን ከሎ ግን ዝያዳ ስዑድያ እዩ ዝምረፅ ስለዚ ስዑድያ ድማ ግብፂ ናይ ግብፂ ስጋኣት የብሎም ዝያዳ ኢማራት ኣብቲ ቦታት ክትመፅእ ይደልዩ ስለዘየለው ከምቲ ኣብ የመን ተሸግሮም ዘላ በቲ ሓደ እውን ከተሸግር ምዃና ስለትፈልጡ ናብኡ ከምፅዋ ይደልዩ እዮም ስለዚ ምስ ኤርትራ ዝበለፀ ዕድል ይፍጠር ኣሎ ናይ ቁጠባዊ ናይ ፀጥታዊ ናይ ካልእ ናይ ሴኪሪቲ ዲልስ ንክግበር ምስ ቱርክ እውን ዝበለፀ እዩ ምስ ሱዳን ተደጋጋሚ መራሕና ኤርትራ ምስ ናይ ሱዳን ይራኸብ ከም ዘሎን ብዙሕ ርክባትን ብዙሕ ሽርክነታትን ብዙሕ ዝምድናታትን ይህነፅ ከም ዘሎ ንርኢ ኣለና ብግምጣሉ ኣብይ ኣሕመድ ናረሴፍ ይሕግዝ ከም ዘሎን ሽግር ይፈጥር ከም ዘሎን ድማ ይንገር ስለዚ እዚ ኩሉ ቅስቀሳ ኣንፃር ኤርትራ ዝገብሮ ዘሎ ዓብይ መጠን ቅስቀሳ ዝበርታዕ መጠኑ ኤርትራ ዓበይቲ መሻርክቲ ንክትረክብ እውን ኣፍ ደገ ይኸፍተላ ኣሎ ቦተም ላይን ፅማቕ ናቱ እንታይ እዩ መጠን እቲ ቅስቀሳ ዝበፅሐ መጠኑ ድማ ኤርትራ ሓገዝ ትረክባላ ዕድላት ነቲ ትደልዩ ዘላ ንክትቅፅል ካልእ እንታይ ኣለኹ ኣብይ ኣሕመድ እንታይ ክሓብእ ስለ ዘለየ ዝኩሉ ዝገብር ዘሎ ኩናት እጅፍ ኩናት ኣሎ ብዓዱ ኣብ ኣምሓራ ኣብ ኦሮምያ ትግራይ ጋምቤላ ዩኔሚት ኣብ ብዙሕ ቦታ ኣለዎ ፋኖ ድማ እንታይ ገብረሎ ፅኒሕ ለኸረኩም እያ ቤላ ገይሩ ዘላህዮ ዘሎ ፋኖ ካልእ ናይ ቴንሽን ምስ ግብፂ ዘሎ ቴንሽንስ ወይ ከዓ ወጥሪ ሰማይ ይደይቡ ዘሎ ዝኾነ መፍትሒ ድማ ይረኣዩ የለን ዶናልድ ትራምፕ ተረጋገ እምበር ናቦም እውን ኣንፃሮም ክኸውን ከም ዝኽእል ይፈልጡ እዮም ከምኡውን ሱዳን ክራይሲስ ኣብ ሱዳን እውን እንተኾነ ናረሴፍ يعتقون يحجزون كم زلوا جدما أبتبلو نايل زبال بتناي جامبيلا جيرو كحجز وتهدرا مع مدبر يقبر كم زلوا سلا تفلته سراويتنا السودان ببزحي نابو بوتا يمت كم زلوا نتمس مرتي كل جيناك بوت كيف تن كم زلوا يزن جرزلوا سازي كم نوع نايكو طبعا ناي كارنسي ناي كالس أجمع دما الله أمو داتا بخميك دون خلنزي إرترا ب إرترا moves quietly بسقطة بتعجسي كم نوع بقرطو من قديت إنك أساقز لا تمثل جد ودو زخانو سانتا تسفاني قبر جغرافي إرتران تايلو أدفانتج جغرافين ديسيبلين تمنجستي سقيلو اندرا زرباس ليس عرب ديسيبلين اللو هذي تعملنات كفتر زغلي قبل ما ذكرتي تحويس كادما ليفرج قبل التنت فترة الكاي stability attracts partners stable زخنا وشتو حوي كينا زي بلو دما نبعلو أدفانتج سالويو بقيمت علو كيناتن أجرجرن تلقى ناتو صلواتاتون አሎ ስቶርም ስክሌል ስለዚ ኣብ መወዳታ ኣብ ኢትዮጵያ ሓደ ፐርፌክት ዝኾነ ስቶርም ወይ እውን ነውፂ ይመጽእ ከም ዘሎ ይዝንገር ዘሎ ከመይ ኢሉ ክውዳዩ እንታይ ክኸውን እዩ ናበይ ገጹ ክኸይድ እዩ ንግዚኡ ንገጥፎ ኮይኑ እቲ ኩነታት ግን ኣብዚ ዋን እዚ ኤርትራ ዝበለፀ ዕድላት ኣለዋ ነቲ መድረኽ ኩሉ ካፒታላይዝ ክገብሮ ደጋጊምና ንብሎ ዘለና ምስ ስዑድያ ድዩ ምስ ቱርክ ድዩ ምስ ግብፂ ድዩ ምስ ካልኦት ዘሎ ካብ ኩላተን لك كم تبع الترك دبلكم زلوا سكويز كجبروا دفتنو جبتي نزل كنا تاتي تعميات قايل زلا كم دري زلنا نحن تاون أجد أصل زخانة إرتراد مالك كمو نزل كنا تاتي سكويز جرا صبغ زخانة وتسيت رخيبة نفس لونتان نجزات واحد النتان نحوارو مفتاح كن رقبلو تسفان جبر always remember سكارت تاتي كسع كندي بسلحتها نبانا نالجبه دمت كم زلوا جنا بنات رايكونن بقولوا تكباب رايوه نايمرات بانديرا يزغلوا يمن أبي يمن كندي بوتالو هذا شدش شوعته أفدق بحري ودبات حزام الله بوجن زي بربرا لهم بوساس لهم سقاطر لهم كانوا دسيتات حزام الله سلزي تعريفاتهم دلا حسبيا نجيب بتكره باي كلهم فلتيهم معناته أمريكا أرسل زلوا وي تشاينا أرسل زلوا
نيرترا جن كساك ندي أبقى تارجز جبره فلا بعل دحلاتنا إيرترا خطوم توخلو ليه بقى وخلو لزايك مسؤوم زخل كويني يسمعك سلازي هسه كم جيلو سلازلو إتي إثيوبيا زبال إمارات دماتي كندي كم بالحي زرع زلو ناتهم تايمز قبر زلو نت دليتاتنا هزبي إثيوبيان نعسبكم زلي واي فلتيهم بتحريد كنت حبيهم اللوسو ترجعون لهم سلازي جينوين زخنا كم دليت بحقنا إثيوبيان زلو نعو ندادو وسيقا سمعتاتهم تناخيفكا انت تقبر نسخا قد بحبو أجندا خاتها تقبر لك كم زع سوماليلاند تهزبي نصنت يدل نيرو كن بدحريو تال أجندا له دبوب يمن زبال ساوزرن هزبي نناصنتهم نوي حمتات قاليسهم يم زبالو كن بدحر مغار جدما نزي كم زع عين السمعت زلو نابنا تبع إيرترا انت يفتن له يلكم تا قداينا عفار زبالكم عفار أبي إيرترا نناصنتهم زق على سيوم زبل قالس ناي ابتك زي ناصنت ون قال عفار زبال قالس كم زنبري يفلتي ስለዚህ ነዚህ ኩነታት ተጠቂምካ ምስ ዘሎ ሓዋፍ ተጠቂምካ እዚ ካርታታት ንሪዮ ዘለና እዚ ዕንደራታት ንሪዮ ዘለና ካብኡ ዝብገስ ምዃኑ እዩ ስለዚ ኩሉ ነገር ኣስተብሂልካ ምርኣይ ኣስተኻኺልካ ምጥማት ኣስፊሕካ ምጥማት ኣዝዩ ኣገዳሲ እዩ ናይ ባሕሪ ሕልሞም ድማ እናቐፀለ እዩ Naval drills in South African waters, opening strategic window for Ethiopia. China is set to lead a landmark joint naval exercise with fellow BRICS nations in South African waters next week, marking the bloc's first coordinated defense activity and signaling a gradual but notable expansion of BRICS cooperation into the security domain. The exercise, officially titled Will for Peace 2026, is scheduled to run from January 9th to 16th and is already drawing close attention from Western ኣብ ሳውት ኣፍሪካ ወይ ደቡብ ኣፍሪካ ዝካየድ ናይ ኣባላት ብሪክስ ዝኾና ህንዲ راشا ساوث افريكا تشاينا قالوا زركبوا ናይ ሓይሊ ባሕሪ ልምምድ ኢትዮጵያ ከም ኣካል ብሪክስ ኣብ ክትሳተፍ ክትዕደም ኣለዋ ይብሉ ወይ እንታይ መኽንብል ኢና ኣይትመነዩ ኣይቲ ባህጉ ይትብልኒ ኻ ድሌቶም ሓይሊ ባሕሪ ድዮም ክገብሩ ተሳትፎ ድዮም ክገብሩ ንዓታቶም ዝመልከት እዩ ንሕና ብዙ ብዛዕባ ኣንጻሮም ንዛረበ ይብልናን ግን እቲ ባህግን ሕልምን ኩነታትን ትርእይዎ ኣለኹም ናበይ ገፁ ከም ዝኸይድ ንመለስ እጂ ናብቲ ናትና ዝብልዎ ዘሎ ብዛዕባና ተሓይዝና ክንፍትን ምክንያቱ ብዙሕ የግብጽ ፖለቲከኞች ምልህ የሙስሊም ወንድማማችነት ማህበር የሆነ ጊዜ ፊት ለፊት የመጣበት ጊዜ ነበር እነ መሐመድ ሙርሲ አይደል ብዙ ልዩነት እያላቸው መሰረታዊ የሆኑ ልዩነታቸውን አቻችለው ግን ህገ መንግስቱን ተቀብለው ነበር የሚሰሩት ህገ መንግስቱም ላይ ደግሞ ትክክል ማንም አይደራደርም እሱን ላመጣል ስለፈለኩኝ ነው በአባይ ጉዳይ ላይ የብሔራዊ ጥቅም ማሳኪያ የህልውና ጉዳይ አድርጎ መሳት አለበት የሚል አንቀጽ ደንጉረው በጋራ ይሰሩበት ነበር እኛ ለሺህ ዓመታት ከክርስቶስ ልደት በፊት በቀይ ባህርና በኤደን ባህረ ሰላጤ እስከ ህንድ ውቅያኖስ ድረስ የናኘንበትን ቦታ ተገፍተን ነው ያጣነው ትክክል አይደለም የሚል የትውልድ ጥያቄ ሲመጣ አብሮ መቆም የኢትዮጵያ እንታይም ዝብሉ ዘለው ማሕፈሻ ግብፃውያን በጉዳይ ናይ ኒል ክኸውን ከሎ ብዛዕባ እቲ ኣባይ ዝብልዎ ዘለው ናይ ኒል ጉዳይ ክኸውን ከሎ ብዘይገድስ ኣበይ ናይ ፖለቲካዊ ፓርቲ ሎ ብተዓዲ ሃገራዊ ኣብቲ ሕግናቶም ኣብ ጉዳይ ናይ ኣባይ ወይ ኣብ ጉዳይ ናይ ኒል ዝኾነ ይኹን ፍልልይ ክህልዎም ከም ዘይክእል ወይ እውን ኣብኡ ዘከራኽር ከም ዘይብሎም ጥራይ ብኸመይ መንገዲ ንኢትዮጵያ ንህራማ ጥራይ ምርጫታቶም ክፈላለ ዝኽእል እዚ ናይ ሃገራዊ ኣጀንዳ ገይሮም ወሲዶም እዮም ንሕና ግን ብግምጣሉ ጉዳይ ናይ ቀይ ባሕሪ ናይ ሸሕ ዓመት ዶ ናይ ብላብላዶ ዘለና ሲ ከመይ ጌርና ብኩሉ መንገዲ ክንሪኦ ዘይንኽእል እዩ ዝብል ዘሎ እጂ እቲ ዘረባ ሓሶት ምዃኑ ይፈልጡ እዮም ምክንያቱ ከምቲ ግብፃውያን ብገረሮም እዮም ዛረቡ ዘሎ ሰትይዎን ዘብልዎን ናብ ኤርትራ ገጾም ዝብልዎ ናይ ባሕሪ ግን ኣጀንዳ ምዃኑን ሓሶት ምዃኑን ጥራይ ከምቲ ናይ ግብፂ ዝገብርዎ ከምኡ ክኾኑ ይደልዩ ከም ዘለዎ ኢና ንርኢ ንሕና ኸ ከም ኤርትራ ኣነ ኩሉ ግዜ ብግምጣሉ እየ ዝሪኦ እዚ ፅቡቅ እዩ ፅቡቅ ሓሳብ እዮም ዝቡ ኤርትራውያን ከንታይ ኢና ክንብል ኣለና ናብ ቀይ ባሕርና ዝጥምት ፖለቲካዊ ኣካይዳ ናይ ኢትዮጵያ ከም ሓደ ዓብይ ቀይሕ መስመር ምስቲ ሃገር ይኹን ምስቲ ፖለቲካ ምስቲ ግለሰብ ምስቲ ዝኾነ ይኹን ብኸመይ መንገዲ ንሰርሕ ኣፀቢቕና ከነስተውዕለሉ ዘለና ጉዳይ ከም ዝኾነ ነቲ ንእሽተይ ወለዶ ኩሉ ግዜ ክቅልበ እየ ዝደሊ አሰብን እኮ ልዩ የሚያደርገው የወደብ ሀብቱ ቀላል ሀብት አይደለም ሀገሪቷን እዚህ በጣም ብዙ ነገር የሚቀይራት ብዙ ነገር የሚለውጣት አሰብ የሀገሪቷ ደረቅም ይሁን የተለያዩ ነገሮች የሚጫሙበት የሚራገፉበት ወደ ሀገር ውስጥ የሚገባበት የተለያዩ እንቅስቃሴዎች የሚገኙበት ከፍ 50 ብር ነው እንደዘወቃኩ ዛሬ በጅቡቲ ገብቶ 150 ብር ነው ስዋ በኃይል መደበር የሀገራቸውን ባንዲራ ለብሰው ራሳቸውን አጠፉ እጅ አንሰጥም ብለው ባህር ጋር የነበሩት ትዝታ ምን ይመስል ነበር?
بقى كم تري ولا لهم بس إيرترا ركب زنبرة بإيرترا زنبرة زي موتة مالتيو أبي إيرترا انتهي سرحنا رب زي قدس بقى ممليسكا لك كم زي ناي 7 درفي كنسمع كلنا ناي 7 من تقين كان 9 درفي سمع كلا فرز عرقايو زبي صحي كبريقا يا ليلي كسمع كلها كم زنات من تلها 9 حدا نيغا دملسك نغرات تجزينا صنت قلعو خينا نسمعو زنبرنا عبد ابلحتا زلو مستشعو زنبر سمعيتن قالن كتري خلا دحري دملسكا جاتون معكم عينت ابلحتا تمليسهم زلو ازي دما انت يفطر ترجم لهم نتزبي ندحريت مليسكا زنبرنا امباير عينك سنت بهاجي نابو زملس كونتاتيو سلازي نساتهم زفطرو زلو منالبات ولا نوح كم بلان يبلو من يلو زمقتني وانا ابي كسع كندو ارحيقو كحاسب زغل ايكونن نخندوكس ان نحسل زي كلت نبعلو زبل قمت انتلكا زغبرو زلو كنتات كنت حزبي اب تزتا نخنبر نزي تزتا زدما كم زጭበት ነገር ጌርካ ተሽጥ ካዩ حزبي حجي زلو نصقم قديفه اباص زلو اب عصب زلو عسا او زلو صقاتات ኤርትራውያን አይጥቀሙሉን يم زلو ስለዚህ ተአከበ ሀብትልናው ተአከበ صقاتات አሎ ተአከበ ነገራት አሎ نعو وسينا كم دليتنا خنقبرنا خليز بالزلو زيناتو زحلم كل جزء نتازلاتو يزخسر سسوع كلبت بالما صوايت ذكروايهم ታቻቸውን ጥያቄዎች አንደም የባህር በር ጥያቄ አለ የባህር በር ጥያቄ ይውሰቶ መቀበል ነው በነገራችን ሌላ እንትን የለውም ያው መንግስትም አጀንዳውን ይፋ በሚያደርግበት ሰዓት እነዚህና ፍትህ መሰረት አድርገው ነው ሲያነሳ የነበረው ሶ ከዓለም አሰራር ወይ ደግሞ ከህግ አሰራር ውጭ የምትኮንበት ምንም አይነት ምክንያት እንደሌለ ይታወቃል ግን ይሄንን ሃይጃክ በማድረግ አንድ ጊዜ ወደ ግብጽ አንዲ ወደ ሪያድ አንዲ ወደዛ እየተሄደ አሁንም የሆነ ዳይሌማ ውስጥ የመግባት ነገር አለና እንደው ፕሬዝዳንቱ አሁንም ለሰላም ሲሉ የኢትዮጵያን ጥያቄ ቆይተካላታል በዚህ ላይ ምን ይላሉ كم تريبهم دلهم نيرترا بقداينا بحري إثيوبيا حليفو كهب تمرحنات نيرترا سي بسلامة من قد قال ملتي حصوت كوي جي من سيرترا بس أنا كفيل ديزر على بلو مخنياس انتهى له نجيب سودو نسعودي هذا مخادوسي انتهى له وزبل مزي وتوز خونه ترير تراز خونه سكنس معي نشتي عيمت عمم على يلا مواتطو ነገር አለ ብየና ማስበው ዘለንስኪ አየ እነሱ አድገዋል ሰዎች ትምህርት ይሰራል ትምህርት ስልጣኔ ይሰራል እኛ ቀጠና ላይ ግን ለዚህ ገና አልታደልንም እና የወደቡ ጉዳይ እኮ ባይዘው እኛ ኢትዮጵያውያን አሁን ከድሮም በጣም ያስፈልገን ነበር ለማንኛውም አሁን ገፍቶ ከመጣ መጥቷል የቱል ጥያቄ ሆነ እኮ የመጣ ነገር ምን ማስተናገድ ያለበት እና سنتاي زبل زلو ناي فلطتن ناي مرحتي إرتراسي بفلاي بريزنتيو أفلطو سلزي لتربحاسي كردوم سلزي كعلي زبل زلت أتزربهم كب علي دملس ودب عصب يكون أفتق بحرنات ناس يبصحنا يوم زبل زلو موقتنا تو خلا زراربا بناصا خنوزدو دليتنا خنقبرو كم زكارتانات ناصر يقوم زخدو زلو مالتي سنتاي الكات زرارب مسكم بقى وصدو دحان بقى يخبلهم دلي وزلو تزرباناتهم سقرب سي كقرابر way كلون انت وحدسي اذن سبك قرقح كم زي كل ثلاثه كبكمه حدا بلو زبلو زلو كلاتهم كوردينيت زخونه نغرينا ندرزالنا عسراتم وحዛ حاسቦ ዘሎ ምሻዕብያ ኾንጋ ዓጸቦ መውጻኢ ኢሉ እንተኾነ ትጽምዶ ተቃውሞታቱን የፍረሎ ክብል ተዛሪቦም ህወሓት ፖለቲካ ታቢድና አፍ ዝኸይድ እዩ ስለዚ ሕዚ يتمنى لهم ذا حسوا زلوا مش عبيا خوينها ثم دم مفتاري مسؤوم خوينها موجعي مسؤوم خوينها ذا حسبنا ينقر كنجبر زفريو حزر لهم مالتيو ناتو ناي قدم همزي نيروم ثم يلاندون يدقفوا نيروم زي قد يفهموا يوم يلن زقوم زي بلا نقر تابي تبقي سوم خون تاي متكلا ومسارة تخلوا كم ذات رواد اللهم يوم نغطل كنت أخذ معكم تلزلوا خيه أبز خارايو شوم حيلات مكلخال إثيوبيا جنرال سامورا يونس أب تግራይ ግዚያዊ ምምሕዳር ዕድሙ ከአክል ከም ዘለዎ ገሊጾም ህዝቢ ትግራይ ድማ ብዝመረጾ መንግስቲ ክመሓደር ከም ዘለዎ እቲ ጀነራል አተሓሳሲቦም ምምሕዳር ግዚያዊ እናተባሃለም ክቅጽል የብሉን ክብል እዩ እቲ ጀነራል ጎሲኹም ጀነራል ሳሞራ ኣብ ህሉ ኩነታት ፖለቲካ ትግራይ አመልክቱ ምስ ጋዜጣ ፕሬስ ኢትዮጵያ ኣብ ዘካይዶ ቃል መሕተት ከም ዘሎም ህዝቢ ትግራይ መራሒኡ ክምርጽ ኣለዎ ጥራይ ዘይኮነም ብዝመረጸዩ ክመሓደር ክነብር ዝኽእል ኢልዎም
ስለዝኾነ እውን መረፃ ክግበርን ህዝቢ ብዝመረፆም ማሕዳሪ ክምራሕን ኣለዎ ኢሎም መረፃ ሕገ መንግስታዊ መረፃ ክግበር ዘይግበርን ወሰንቲ ኣይኮናን እዚ ተዘይተገይሩለይ መረፃ ኢለን ምባል ፅረ ሕገ መንግስትን ኢፍትሓውን እዩ ክብሎም ጀነራል ሳሙራ ይኑስ ገሊና ብዝመረፅናዮ ክንመሓደር ይብል እዩ ዘሎ ብምባል እዩ ጀነራል ሳሙራ ዝኾነ እዚ እውን ኣብ ትሕሪት ሻዕብያ እዩ ምርጫ ዝዕንቅፍ ዘሎ እዩ ዝብል ምርጫ ኣብ ትግራይ ግዝያዊ ምምሕዳር ድዮም ክገብሩ ናይ ሓዋሪ ምምሕዳር ድዮም ክገብሩ ኣነ ከም ኤርትራዊ ትግራይ ጉዳያ በዓላ ብዝምጥና ብዝጠቕማን ህዝባን ኩነታታ ብዘርብሕ መንገዲ እንተኸይዳ ፅቡቕ ይበሃላይ ብሓፈሻ ግን ኩሉ ፀገማት ኣብ ትግራይ ዝረአ ዘሎ ብልፅግና በዓሉ ዝፈጥሮ ዘሎ ፀገማት ናብ ኤርትራ ኣላጊብካ ንኤርትራ ምሕራብ ከም ንቡር ዝረኣየሉ ዘሎ ግዜ እዩ ካልይቲ ካብዚ ክልተ ነገራት ከሪአኩም እየ ሓደ ነቲ ፅምዶ ንምፍራስ ዝግበር ዘሎ ህቀናታት ኩሉ ግን ብርሃነሲ ንጀነራል ምግበይ ንጀነራል ማሾ በየነን ንጀነራል ወድንበይተይን ፀሪፍዎም ደናቁር ኢሉ ፀሪፍዎም ኢሉ ኣብቱ ሚድያ ተዛሪዩ ብርሃነ ምስ ዓበይቲ ኣመራርሓ ንክጋጨው ዝተፈላለዩ ሽርሕታት ይፈሓሰሎ ይርአ ኣረጋይ ናይ ባዕሉ ኣይኮነን ተዛረባ ብርሃነሲ ልዞም ሰለስተ ጀነራላት ደናቁር ኢልዎም ኢሉ ክዛረብ ከሎ ሚድያ ኮንሲኩዌንስ እውን ኣይፈልጦን ተዘረባ እውን ናይ ባዕሉ ኣይኮነን ብስሩ ለኣኽቱ ዝለኣኽዎ ዘረባይ ዚልካ ናይ ብርሃነ ሽም ኣፀልም ምስ ዞም ጀነራላት ዚልካ ኣባእሶ ገለገለ ኢሉ ዝለኣኾ ተልእኾ እዩ ተዛሪቡ ብጣዕሚ ዘሕዝን እዩ ድራማ ፖለቲካ በቃ መራይን ጌራ ልክዕ ከምዚ ናይ ሶሻል ሚድያ ብሬኪንግ ኒውስ ናበልካ ድራማ ሓሸውየ ዋው ክሬዚ ማን መቸም ኣብ ጉዳይ ናቶም እዝን እቲ ናይ ብልኒ ግን ቁርብትለይ ዘተሓሳስብ ኩነታት እዩ እቲ ንፅምዶታት ኩሉ ፅምዶ ንምፍራስ ካልእ ፅምዶ ክንክፍረስ ዝግበር ዘሎ ህቀና ድማ ከሪአኩም ኣብ መንጎ ኤርትራን ሱዳንን ዘሎ ፅምዶ ንምፍራስ ዝግበር ዘሎ ፈተነታት ናይ ሚድያ ፌክ ኒውስ ድማ ስምዑ ኣብ መንጎ ፕሬዚደንት ኤርትራ ኢሳያስ ኣፍወርቅን መራሒ ሱዳን ጀነራል አልቡርሃንን ዘይምቅዳው ከም ዝተፈጠረ ተገሊጾም ሰራዊት ኤርትራ ዝምልከት ድማ ዘይምቅዳው ከም ዝተፈጠረ ተሓቢሩ ዘሎ ኤርትራ ካብ ሱዳን ወተሃደራታ ንምስሓብ ምንቅስቃስ ምጅማራ ስዒቡ ወጥሪ ከም ዝዓበየ እናተገለጸ ፕሬዚደንት ኤርትራ ኢሳያስ ኣፍወርቂ ሰራዊቱም ካብ ሱዳን ንምውፃእ ኣብ ተስፋ ምቁራጽ ምንቅስቃስ ተጸሚዱ ዝርከብ ዝብል ጸብጻብ ወጽሎም እዚ ዘይተረጋገጸ ጸብጻብ እግርግር ዝመልኦ ስጉምቲ እዩ ዝበሃል ኮይኖም ኣብ ዝቕነ ብሓይልታት ቁልጡፍ ወሃቢ ደገፍ RSF ዝውሰዱ ዘለዉ ስጉምታትን ሓደሽቲ ወተሃደራዊ ምዕባለታትን ስዒቡ እዩ ዝበሃል ዘሎ ኮይኖም ሓይሊ ኤርትራ ካብ 10,000 ክሳብ ፌክ ኒውስ ዝሓሶት እዩ ስለምንታይ ሓሶት ዋላ እቲ ብልፅግና ንባዕሉ ካብቲ እንዳ ብልፅግና ደንበ ዝወፁ ዘሎ ዜና እንተሪኢኹም ኣብዚ ፕሬዚደንት ኢሳያስ ምስ ፍሉይ ልኡኽ ናይ ሱዳን ተራኺቡ ከም ዝተዘራረበን ኣብቲ ዝተገብረ ብሚድያ ናይ ሱዳን እውን ወፂኡ ዝነበረ ማለት እዩ እንታይ ገይሮም እዮም ዝብሉ ዘለዉ ኳይተ ብጉዳይ ናይ ቀይ ባሕሪ ብጉዳይ ናይ ዞባዊ ምትስሳር ብኩሉ ነገር ነቲ ኣብ መንጎ ክልቲአን ሃገራት ንዘሎ ሽርክነት መሊሶም ክዕምቕዎን ናብ ዝለዓለ ደረጃ ክወስድዎ ይዘራረቡ ከም ዘለዉ ይዝንገር ስለዚ ኤርትራ ሰራዊታ ቀዳማይ ነገር ሰራዊት ኣብ ሱዳን ኢትያ ነይራ ድያ ንዝብል ሕቶ እውን መልሲ እኮ የብሉን ዝተረኣየ ነገር የለን ልክዕ ከምዚ ኣብ ኢትዮጵያ ድራማ ቦግ ኣቢልካ ኣምፃ ኣቢልካ ዘረባ ኣብ ኣፍካ ዝመፀካ ድሌትካ ክድርጉሖ ትውዕል ከምኡ ድማ ኣብዚ ጉዳይ ናይ ሱዳን ከም ንሪኦ ዘለና ከምኡ ዝብል ዘረባ ኢና ንርኢ ዘለና እምበር ኤርትራ ብቐጥታ ሰራዊት ኢትያ ኣብቲ ቦታት ዝብል ዝረኣናዮ ወይ ዝተሰምዐ ነገር እውን የለን ስለዚ ከም ትሪእዎ ዘለኹም ኤርትራ ምስ ሱዳን ፅቡቅ ዝኾነ ዝምድናታት ትገብር ከም ዘላ ኣብ መንጎኦም ዘሎ ኩነታት ድማ ብኩሉ መንገዲ እናሓየለ ይኸይድ ከም ዘሎ ኣብ ዝንገረሉ ዘሎ እቲ ፌክ ኒውስ ድማ ተደጋጋሚ ኤርትራ ከም ዝገበረት ኤርትራ ከምዚ ኮይና ኢልካ ብብዙሕ መንገዲ ዝወፅእ ሓበሬታታት ጥንቃቐ ክንገብረሉን ነቲ ሓሶት ድማ መብዛሕትኡ ግዜ እቲ ዕላማ ኤርትራ ኣብ ርግኣት ስለ ዘላ ብዛዕባ ኤርትራ ሕማቕ ዜና ክወፅእ ክኽእል ኣለዎ ምክንያቱ ኩሉ ግዜ ኣብ በዓል ኢትዮጵያ ይኹን ኣብ ካልእ ዕግርግር ሽግር ፀገም ሕማቕ ነገራት ጥሜት ኩሉ እቲ ባድ ኒውስ ኣብ ኤርትራ ክኸውን ዝደልይዎ ኣብ ዓዶም የጋጥም ስለ ዘሎ they feel bad ስለዚ ሕማቕ ስለ ዝስምዖም ዘሎ they are trying ንኤርትራ to drag ይብሉ ንኤርትራ ጎቲቶም ኣብቲ ሕማቕ ናቶም ክመልስዋ ብዙሕ ፈተነታት ይግበር ከም ዘሎ ኢና ንርኢ ዘለና very sad but it is true 50 ዓመት ብሕጂ 50 ዓመት ወታደር ኤርትራ ኮንጎን ነፀላ ንገብር ኣይገብር
ስለዚህ ኮንጎን ጥው የነጽናን ውክልና ናይ ገድሊ ኤርትራ ወይ ናይ ተጋዳላይ ጥራይ ኾነ አቦ ሓጎኻስ ተጋዳላይ ነይሩ ክብሎ እንደሕል ኮይኑ ኣነ ሕጂ ነቲ ካራክተር አገልግሎት ክገብሮ እንተደልየስ ኮንጎን ጥው የነጽናን ገብሮልን ጥው የነጽናይ ትገብሩ ኮንጎ ግን ትገብሩላ ሆነቱ ዛጅ ሰዓዘል አገልግሎት አንተ ኮንትሮቨርሻል ይዝ ነገራት እዚ እምበር ከም ዝበልከዩ ወላፍቲ ኮሜንትስ ነይሩ ኤአይሲ ሙሉ ሓበሬታ ብዛዕባ ናይ የብሉን ስለዚህ ንምንታይ ኢኹም ትሰርሕሉ ሓንቲ ሕቶ ሹዕ ብልጅ ትብለኒ ኣብ እስያነ ኤአይ ማዓስ ሙሉ ሓበሬታ ብዛዕባና ከሎ እሕና ምሰራሕና ነዚ ዳታ ክንቅልቦም ጀመርና ሰራሕ ስለዚህ ኦልተርናቲቭ ስትደል ናብነት ኣብ ግንባራት ምድሕር ከይድካ ሕጂ ኩሉ ሰብ ኮንጎ ይኮነ ዝገብር ቦት ዝገብር ጀዝማ ዝገብር ኣሎ ብሕጂ 50 ዓመት ከምዚ ትሪእዎም ዘለኹም እዚኣ ናይ ኦሪዮን ኢንተርቪው ኣብ ገለገሊዩሲ ወላ ሸለል ኢልካ ክትሓልፎ እናደለኻ ብብዝሒ ስለ ዝመፀካ እቲ ክሊፕስ ሪኣክት ክትገብረሉ ይግድደካ እዩ ኣነ እዚ ካብ ኤርትራ ዘለው ሰባት ኣርቲክትስ ይኹኑ ወላ ፀለውቲ ይኹኑ ኩሎም ዝዛረብዎ ብኣወንታ እዩ ዝጥምቶ ኩሉ ምክንያቱ ቦታኻ ነብስኻ ኣብቲ ናቶም ሳእኒ ኣብቲ ንሶም ዘሎ ቦታ ጌርካ ራዮ ምናልባት ገለገለ ሰብ ኣብ ቲክቶክ ተሰጢሑ ዝውዕል ወይ እውን ምስ ሚድያ ከም ዝደልዮ ሪሰርች ክገብር ዝኽእል ከምኡታት ዕድላት የብሎም እዞም ሰባት ድሩት ዝኾነ ኣክሰስ ቱ ኢንተርኔት እዩ ዘሎ ኩሎም ኣይብልኒ ዘለዎም ኣክሰስ ኣለው እጅግ እንታይ እዩ ዝብል ዘሎ they have to open እቲ AI ክፍትኑ ሓድሽ ነገር ክፍትኑ ኣርቲስት ማለት እኮ ክሬቲቭ ኢንዱስትሪ እኮ ይዝባል ናይ ፈጠራውነት ኢንዱስትሪ ማለት እዩ ኣርት ማለት ስለዚ ፈጠራውነት ድማ ምስ ህሉ ዘሎ ኩነታት ምኻድ እዩ ባይ ዘ ወይ ኣርት ነዚኦም ኣርቲስት ናይ ኤርትራ ኣርቲፊሻል ኢንተሊጀንስ ብጣዕሚ ፅቡቅ እዩ ስለምንታይ ብውሑድ ፀጋታት ዝሰርሕዎ ብዙሕ ኣታዊ ይረኽቡን እዮም ዘለዎ ካብ ስነ ጥበብ ናይ ኤርትራ እዚ ኩሉ ቪድዮታት ካብ ቦታ ናብ ቦታ ከይዶም ፊልም ክገብርዎ ክንደይ ገንዘብ እዮም ዘጥፍሉ ተደርፍታት ግን ከምቲ ዝድለ ኣታውታት የብሉን ስለዚ they have to be very effective ብውሑድ ባጀት ዝበለፀ ክሊፕ ገይሮም ክሰርሑ ይኽእሉ እዮም ኖርዮን ኣድኒቀየ ኣነ ነዞም ክሊፕ ብኤአይ ዝሰርሑ ዘሎ ወላ እኳ ፐርፌክት እንተዘይኮነ ምስ ዘሎ ኩነታት ሓደ ግዜ ነቲ ክሊፓት ዝስራሕ ክሪኦ ከለኹ ክንደይ ፀጋታት እዮም ኢንቨስት ዝገብሩሉ እየ ድብል ግን ንምንታይ ከዘይፀልዑ እንተልኩምኒ እቶም ኣብኡ ዝስዕስዑ ዘለውን ስራሕ እዮም ዝረኽቡ ዘለዉ ስለዚ እቶም ዝስዕስዑ ዘሎ እቲ ገንዘብ ካብን ናብን ይንቀሳቐስ ዘሎ ብሓፈሻ ግን ኤአይ ምጥቃሞም ፅቡቅ ገበርኩም ምናልባት ከምቲ ሰብ ዝደልዮ ኣይነበረን ፋይን ኣም ጉድ ዊዝ ዳት ትራይ ሓድሽ ነገር ፈትኑ ፐርፌክትሊ ዝኸይድ ነገር የለን ኣብ ኤአይ ካ ክንከይድ ኣለና ቀፃሊ ኣብዚ ቻነል ንዛረብ ኣለና ናይ ገድልና ክዳውንቲ ዝመስል ደርፍታት ክመፁ ኣሎ ታሪክና ኣብቲ ኢንተርኔት ክኣትሎ ኣብቲ ኤአይ ፊት ክንገብሮ ክንክእል ኣለና ደን ኣውትፑት ናትካ ድማ ዝበለፀ ባይ ዘ ወይ ናይ ኤአይ ንሽተይ ኤክስፒሪየንስ ክነግረኩም ኤአይ ደይ ትጥቀም ድሕሪ ኮንካ ሂስትሪ እውን የብልካን ንኣብነት ኣነሲ ብዙሕ ነገር ንኤአይ ንስራሕ ይጥቀመሉ እየ እቲ ኤአይ ድማ ንሽተይ ቃል እንድሕሪ በዮ ብዛዕባ ሓደ ኣርስቲ ኣነ ብዙሕ ሪሰርች ዝገብረሉ ይፈልጠኒ እንታይ ነጥብታት ኢንክሉድድ ክኾና ከም ዘለዎን ይፈልጥ እዩ ሶ መጠን ንስኻ ብዙሕ ተጠቀምካ ብኣካውንት ናትካ እቲ ኤአይ እውን ቻትጂፒቲ ይኹን ወላ ጀሚና ይኹን ወላ ግሮክ ይኹን they understand you ናትካ from where you coming ካበይ ዳይሬክሽን ትመፃላ ብፍላይ እዚ ኣብ ኤክስ ፖስት ዝገብሮ ንኸቢል እየ ዝገብሮ ስለዚ ኩሉ ግዜ ኤአይን ቴክኖሎጂን ዝጥቀሙ ከነተባብዕ ኣለና ካብ ኤርትራ ዝመፀ ኮንትሮቨርሲ የክሪ ካልእ ኣብዚ ለንቀነ ከዓ በቃ እዛ ቪድዮ እስከራይዋ ብዙሕ ነገር ዝሰምዕ ዘለኹ ክትሪኦ ከለኻ እዚያ እስከስምዑኻ እዚ እንዳ ማሓሳት ኦኬ እዚኣ ናይ ማሓሳት መንበሪት እያ ፅቡቅ ብጣዕሚ እዚ ሕጂ ዕንጨይቲ ከማ ናይ ትደልን ኢኻ ማዓትክቦ እዩ ጉድጉዶ እዩ ሰበይተይ ንፈእግያ ናይ ተንከብትን ጎንጎ ዳዕተብሎ እዚ ቃንጫ እዚ ቀለብ ናይ ጥሪት ማለት እዩ ቃንጫ እዚ ናተን ናይተን ጥሪት ምሸት ከም ገለ ተኮይነን ኣብ ርዳ ቢልካ ትድርብ የለን ፅቡቅ በቲ ሓደ ከዓ ፅላል ኢኻ ናይ ባሕቆ እዚ ፅላል ማለት ናተን መውዓሊ እዚ ኣብዚ ኾና ናተን መውዓሊ መዕረፊ እየን ብጣዕሚ ፅቡቅ እዛ ቅድሜና ደላ እንዳደርሁት እዚኣ ኻ ናይ ደርሁት ኦኬ ያ ብጣዕሚ ደርሁት ከመይ ኢለ ንመፃ ሕጂ እኳ ፀጊበን እየን ድኾና ስለ ፀገባ ሕጂ ክሪኣ ንኸለዋ እንተጠምየን ይጎየ ድምፂ ከዓ ኣላ እዛ ናይ ባህልና ኩትኩት ተይልካ ማዕረ ክንደይ መፃ ሕጂ ረኣየን ኣብዛ ደለናያ ኮይና ማዕረ ክንደይ ይጎያ ኣለዋ ሕጂ ፍሉጥ እዩ መቸም እዛ ቪድዮ እትያ መብዛሕትኡ ክሊፕ ኩሉ ይብለኩም ብዙሕ ካብኡ ግን እቶም ቲም ናተይ እንዲኦም ዘቕርቡለይ ካብኡ ርየ ድማ ይነግሮም ንኣብነት እዚ ሕጂ ትሪእዎ ዘለኹም እቶም
ተቃዋምቲና ባህልቲ ወይ ብዝኾነ ከምዚ ዓብይ መቆናፀቢ ኣርእስቲ ገይሮም እዮም ዝርእይዎ ዘለዉ ኣነ ክሪኦ ከለኹ ግን I'm really sad for them. This is business. Business ማለት ትካል ማለት እዩ ትካል ማለት ድማ ሰብ ዝደልዮ ንብረት ኣብ ዕዳጋ ዝድለ ንህዝብኻ ዝጠቅም ነገር ምግባር ማለት እዩ ማለት ትካል ክልተ ዓይነት ትርጉም ክህልዎ ክእል እዩ ባር ጌርካ ቢራን ኣረቅን ጅንን ጌርካ ሰብ ክጅነን ትኽእል ከተመጅንን ትኽእል ማለት እዩ ቢዝነስ ይስ እውን I have nothing against that ግን ቢዝነስ ይስ በቲ ሓደ ድማ እንዳ ኣጣልን ደርሁትን ካልእ እንስሳን ጌርካ መዓዛ ዘለዎ ምግቢ ቀረብ ኣብታ ዓዲ ከተምፅእ ትኽእል ክልቲ ቢዝነስ እዩ የስ ኣርቲስት እዩ ዓብዩ ንስኻ ዓብ ኣርቲስት ክኾን ከሎ በቃ ብደርፉን ገለን ጥራይ ብፅቡቅ መኪና ዝኸይድ ገለ መለ ጥራይ ጌርካ ክትወስድ ትኽእል ግን መብዛሕትኦም ኣርቲስት ወላ እኳ ከምዚ ናይ ኤርትራ እንተደይኮኑ ኣብ ካልእ እውን ኣብ ካልእ ቢዝነስ ይነጥፉ እዮም እቶም ኣርቲስትስ ኮይኖም ናብ ዝለዓለ ደረጃ ዝኸዱ እንተሪኢኹም ካብቲ ኣርት ወፂኦም ኣብ ቢዝነስ ዓለም ዝኣትዉ እዮም ስለዚ ኮመንደብል ዝተባባዕ ነገር እዩ የስ ንሽተ እዩ ዓበ ነገር ኣነ ዝልዮ ዘሎ ዓበ እውን ክኸውን ክእል ክደያጣል ኣለዎ ስለዘይረኣኹ ዛ ክሊፕ እዚኣ ግን why do you have to ናይ ካልእ ሰብ ፈተናሲ ስለምንታይ ትንዕቕ እዚ ግለሰብ እዩ ኣብቲ ዘለዎ ኩነታት ድማ ብድሆታት ኣለዎ በቲ ብድሆታት ናቶም ዝገብሮ ዘሎ ኢኻ ዝነብር ዘሎ ንንእሽተይ ዝነቕ ሓንቲ ናይ ኣበከር ኣላ ካብ ኣበከር ሰማዕኳም ስላሲ ንወስል ኣቀብብ ኣብ ባይት ይረክብ ዲያገላያ ትብል ከምዚ ንእሽተይ ዝንዕቕሲ ዓብ ነገር እውን ኣይረክብኒ ይብሉ ስለዚ እታ ዝገብራ ዘሎ ሂስ ፕራውድ ኦፍ ኢት ኮሪዑ ተሓቢኑ ዝገብራ ዘሎ እዩ ምናልባት ንስኻ ስራሕ ክህልወካ ክእል እዩ ተውፍሮ ጤል የብልካ እንትእትዎ በጊዕ እውን ከይህልወካ ይኽእል እዩ ሸቂልካ ትመፅእ ኣለኻ ሸቂልካ ድማ ስድራኻ ትኣል ኣለኻ ምናልባት ንዓኻ ዝዓበየ ኩርዓት ዝስምዓካ ክእል ይኸውን እዩ ንካልእ ሰብ ግን ትርጉም ዘለዎ ስራሕ በቲ ዘለዎ ኩነታት ናይ ሃገር ተደሪቶም ዝገብርዎ ኣነ ንንዑ ንሳዋ ሽኮር ንክከላኸል ኢለ ኣይኮንኩን ብዙሕ ናይ ምንዓቕ ባህሊ ኣሎ ብዚ ክትሪኦ ከለኻ ሰብ ንእሽተ ነገር ክፍትን ከሎ ኣታዝኻ ኣባ ከምዚ ይሻለካ ምድኻፍ ብካልእ ከም ድሌትካ በሎ ሰብ ንመነባብሩ ዝገብሮ ስራሕ ግን ክብረት ጥራይካ ትብ ዘለካ ካብ ሓሊፍና ግን ብዙሕ ክንብሎ ንብል የለናን ብዙሕ ሳዋ ሽኮርካ ብዙሕ ኣርእስቲ ኣጀንዳታት ትኸፍት ኣለካ በቲ ሓደ ክንሪኦ ከለና ብዝኸድ ናይ በቃ ክንሰግሮ ዘይንኽእል ዘረባታት እዮም ዝፈጥሩና ደለው እንታይ ከም ንገብር ግን sometimes whether it's good or bad ንኩነታት ነገርቶ እሱ ናብ ሚድያ ስለ ዘሎ ኮንተንት ክሰርሕ ኣለዎ ነቲ ዝሰርሖ ዘሎ ድማ ከም ድሌትካ ክትወስዶ ትኽእል ኢኻ ኣብ መወዳእታ እዛ ካልእቲ ክሊፕ ናይ ሳዋ ሽኮር ዝሃቡን ኢኻ ሰሚዕና ኮብሊሉ እጅ ክራር ሃርም እዩ ከይቁርሽሙ ይጠቕሶ ነበር ኣስመራ ኣለዎ ላሕጂ ዓርክናይ ክራር ፅቡቅ ይፃወት ጓይላ ኣሃድኡ መፂኦም ክደልይዎ ነስመራ መፂኦም ከም ዘለዉ ፈሊጡ መርዓ ከዓ ሒዙ በስመራ እጂ መፂኦም ጥራሕ ኣብታ ዳስ ከይሕዙን ኢሉ ንሓንቲ ኣደይ ኣብርሀት ዝበሃላ ሰበይቲ ድኻ ምዃነን ኣረጋጊፁ ኣደይ ኣብርሀት ሓንቲ ጥርሙዝ ኣረቂ ሓንቲ ኪሎ ሽኮር ሓንቲ ኪሎ ቡን ክበኬ ኣብዛ ዳስ ግን ክደርፍ ከለኹ ክትሕልውኒ ኢኸ ኢልዋ እንታይ እሞ ክሕልወካ ኖ ምኒታር ተኸድኑ እንድሕራይ ኣትዮም ጎይ ክመፅኺ መፂኦም ኣለዉ ትብልኒ በዛ ዳስ ከኣነ ሸተት ኢለ ክሃድም እየ ሰበይቲ ሕጂ ኣረቂ ኣለዋ ቡና ኣለዋ ሽኮር ኣለዋ ነዚአን ተኣማሚና ኩሉ ሰብ ክስዕስዕ ኣብ ደገ ኮይና ትሕልወሉ ከምዚ ኢላ ትሕሉ ሕጂ ዝወዲ ፅቡቅ ኢላ ፃወት ምክንያቱ ዋርድያ ውፅኢ ፀገም የብሉን ሕጂ ደርፍ መፂእ ኣለኹ ካብ ታሕታይ ቆልዓ ኩናት ውዒለ ብገምገም ዓላ ምስ በለ ሰበይቲ እንዳጎየት ትኸዶ ወዲ ሕጂ ክሃርም ፀኒሑ ሰበይቲ ምስ ረኣያ መፂኦም ኣለዉ ማለት እዩ ክራሩ ደርቢዩ ክሃድም ኖ ፅናሕ ጅኻ ወንታይ ዳ መፂኹሞ እንታይ ባዕልኻ እንዲኻ ትነግሮም ዘለኻ መፂእ ኣለኹ ካብ ታሕታይ ቆልዓ ካልእ ድረፍ ሰሚዖሙኻ anyway ta story it's really funny ግን በቲ ሓደ ኻ በቲ ግምጣላ ትሪኦ ከለኻ ኣብ ኤርትራ ዝኽብልሉ ስለምንታይ ከም ዝኽብልሉ ፅቡቕቲ ዝኾነ መልእኽቲ ይብኩም ኣሎ ክሰርሕ ይደሊ ሰብ ክሰርሕ ስለ ዝደልዩ ዝኽብልል ዘሎ ሃገሩ ስለ ዝፀለየ ወይ እውን ነቲ ኣገልግሎት የስከብዶ ይኽእል እዩ ግን እቲ ምኽብላል ካብ ምንታይ ዝብገስ ምዃኑ እውን ገለገለ መረዳእታ ከልወና ዝገበራ እያ መስለኒ anyway ናይ ሳዋ ሽኮር ብዙሕ ክሊፕ ሲመፀኒ ስለ ዘሎ እዚኣ ግን it's a little bit funny but on the other hand ብኻልእ መንገዲ ቁርብ ትንክፈካ ምስ ኩነታት ናይ ኤርትራውያን ስለነብል ዘለና ናይ መወዳእታ ናይ ሎሚ ክሊፕ ሪኣክት ክገብረላ ደልየ ዘለኹ ከም ትሪእዎ ዘለኹም ክቡር ስነ ጥበበኛ ተኽላት ሓኖም ድሕሪ ክንደይ ዓመታት ኣብ ስቴጅ ዝተራየሉ ኣጋጣሚ ነይሩ ኣነ ኣጋጣሚ ኣብዚ ዕድል እዚ ብምስታፈይ ኣዝየ እንደ ሕጉስ ኣጋጣሚ ብኣካል ረኺበ ሰላም ክብሎ ዝበቃዓኩ ዕድለኛ ስለ ዝኾንኩ እንኳዕ ናብዚ ኩነታት መለሰካ ክብሎ ይደሊ እታ ደርፊ ድማ ናይ ብሓቂ ህያው ገይሩ ደሪፍዋ
لعل كل جن نعود رايدة يكون ستم أب زوريوز اللو كبور سي مت النفس يخبرك كبالسي بأكل فرايو كبور مت النفس يخبرك بقمت قالوا حسور دما مت النفس يحسرك سلازي سبب بزعبا خازبلو نعاقد يكونسي نفسهم يمزقل الكازلو انت عين سب مخانو يمزن نغرها تعرف سب انت عين سب مخاني زنغر كازلو تجي تعرف كات رايدة يكونسي بحريات ناتو أمرو ناتو سايكولوجي ناتو تايم مخاني زنغرك سلازي ني كبور سنت ببنيا نابستيج بمملاسو نبحق حقوساتنا مچم حدا خلت اقد سي درفتات كبركت ويون صبو عاد بلن زعكبن تلو نابزبك زرقح دما تعويت نقبر مزيا درفناتو طعمي زي مناتو كتوكمي ثانك يو فيري ماتش ابقى لقاطم يرغبنا لايك قبروا شير قبروا ريتوغ من حسابكم بهناس من قد قرفوا ملختنا بصحالي نزمي ريتشا بعدي خون ميدا هابسجت سلول سلام بلا عليخي